One Touch Entertainment. ሰላም ተኸታተልቲ ሉል ሾው፣ ከመይ ቀኒኹም? ሎሚ እውን ደጊመ ምስ ዝተፈላለዩ መደባት ሉል ሾው ተመሊሰኩም ኣለኹ። ንትገብሩለይ ልባዊ ደገፋት ድማ እንዳመስገንኩ እየ። ሓደ ግዜ ክልተ ቆልዑት ነይሮም፣ ናብ ሕክምና ኣጋጣሚ እዮም ተራኺቦም። ኣብ ሕክምና መርመራ ክገብሩ ናብ ሕክምና ከይዶም። ሕጂ ሃንደበት እታ ቆልዓ ገለ ኢላ ትበኪ። ንሳ ስዋዕ፣ እንታይ ኮንኪ ትበኪ ኣለኺ? እንታይ ኮንኪ ትበኪ ኣለኺ? ኢልዋ። ደም መርመራ እንድየ ክገብር መፅየ። ሕጂ ደም መርመራ ኸዓ ካብ ኢደይ ክወስዱለይ ስለ ዝኾኑ ደምስ ኢደይ ክቆርፁኒ እዮም ትብሎ። እንታይ? እውይ ደሓን ኢሉ ፅንሕ ኢሉ ንሱ እውይ ኢሉ። ዋ እንታይ ኮንካ ንስኻ ኸ ከም ናተይ ዲኻ? ይትብሎ። ኣይኮንኩን፣ ኣነ ኸዓ ሽንቲ መርመራ እንድየ ክገብር መፅየ ኢልዋ። መቸም ካብ ምሕሳው ዝኸፍእ ባህሪ የለን። ገለ ሰባት ኣለዉ፣ ነቲ ዘየለ ከም ዘሎ ገይሮም የዕልሉኻ። ከዕልሉኻ እንከለዉ ብጣዕሚ እዩ ዝገርመካ። ገለ ካብ ንእግረ መንገዲ ካብዚ ዘጋጠመኒ ክነግረኩም እየ። ኣነን ሰናይት ጓል ሓትነይን ኣብ መንገዲ እናኸድና ሓደ መንእሰይ ይረኽበና። እቲ መንእሰይ፣ "ኦ፣ ከመይ ደሓን ዶ?" ገለ ኢሉ ሰላም ድሕሪ ምባሉ፣ ንሰናይት፣ "ከመይ ሰናይት? ዋ፣ መዓስ መጺኺ? ማማ ኸ ከመይ ኣትያ?" ገለ ብላ። ዋ፣ ኣነ እዘን ክልተ ቃላት ጋሻ እየን ኮይነናኒ ነይረን። እዋ፣ ከመይ መጺኺ? ሰናይት ናብ ዝኾነ ኣይከደትን። ኣዲኣ እውን ከምኡ ናብ ዋላ ሓደ ኣይከደትን። እቲ ወዲ ሽዑ ቀጽሎ ኢሉ፣ ብጣዕሚ እኮ ዝገርም። ሰናይት በቃ ቻይና ዶ ዱባይ እናበልኪ ነዛ ዓለም ትዕንድርላ ኣለኺ በቃ ብላ። ንሳ ኸዓ፣ እወ፣ ገለ ኢላ ፍሽኽ ትብሎ። እዋ፣ ኣነ እሞ ናይ ሰናይ ዛንታ ንሱ ኣይኮነን ዝፈልጦ። ሰናይት ኣይኮን ቻይና ዶ ዱባይ ኢላ ክትከይድ ኣብ እንዳ ባራት ከም ተሕልፎ ግዜ እየ ዝፈልጥ። ድሕሪኡ ንሱ ኸዓ፣ ከመይ ማዘርካ ፈትያቶ ዶ ዝዓቢ ገለ? ከመይ ኣየሕዋትካ ከመይ ጸኒሖማ? ኣብኡ እኮ ጽምዋ እዩ፣ ብዝኸድካዮ ጽምዋ እዩ ገለ። ዋዕዋዕ ጸሊኣቶ ትኸውን ገለ። ንሳ ኸዓ፣ እወ፣ ደሓን እዩ ትብሎ። ድሕሪኡ ብዙሕ የዕሊሉ ገለ መለ ተረዳዲኦም ተፈላሊና። ኣነ ኸዓ ክኸደለይ ተሃዊኸ ጸኒሐ። ስምዕኒ እንዶ ሰናይት ሓፍተይ፣ ዋ፣ እዚ ዱባይ ገለ ኬድኪ ትፈልጢ ኢኺ ኢለያ። ዋ፣ ወረ ንዓይ እኮ እዩ ገሪሙኒ ዘሎ። ዋ፣ ብቐዳማይሲ እንታይ ደኣ ጠፊእኪ ከይረኣኹኺ ኢሉንስ ኣነ ኸዓስ ኣብ ገዛይ፣ ኣበይ ቀኒኺ ኢሉንስ ኣነ ኸዓስ ኣብ ገዛይ ተበልኮስ ኣብ ዱባይ ዝበልኮ እኮ እዩ መሲልዎ ኢላኒ። ዋ፣ ኣብ ቻይናስ ዋላ እኮ ኢልኪ እንታይ ደኣ፣ ዋላ ኣብ ቻይናስ ኢልኪ ኢለ። ኣብ ቻይና፣ እውይ፣ ኣነ እዚ፣ ዋ፣ ኣብ ቻይና ኸኣ ኢሉ ድዩ? እውይ፣ ኣብቲ ትእዝኑ እንታይ ጥዑይ ድዩ እምበርከ? ዋ፣ ኣብ ቻይና፣ ኣሃ፣ ብቐዳማይ ሞባይል ሒዘ ነይረስ፣ ምጽእ ኢሉስ፣ ዋ፣ እዛ ሞባይል ደኣ ካበይ ኣምጺእካያ ኢሉንስ፣ ኣሃ፣ ካብ ቻይና እየ መጺኣ ተብኮስ፣ ቻይና ከይደ ዘምጻእክዋ እኮ እዩ መሲልዎ፣ እውይ፣ ኣነ እዚሲ፣ እምበርከ ትእዝኑ ጥዑይ ድዩ? ኢላ ትስሕቕ። ሽዑ ናይ ብሓቂ ክትጥብረኒ ፈቲና፣ ናይ ብሓቂ እየ ሓሪቐ። ዋ፣ ዋላ ማማኽስ ካብ ኣሜሪካ ዶ መጺኣ ትፈልጥ እያ? ናብ ኣሜሪካ ዶ ከይዳ እያ? ኢለ። ንሳ ኸኣ፣ እዋ፣ እዚኣስ ዋላ ንዓይ እያ ገሪማኒ ዘላ። ክሳብ ክልተ ሃንጢጎ ዶ ስለ ዝዕልል ነበረ፣ ዝሓቱ ዝነበረ እየ ከይኮልፎ ኢለ እየ እምበር። ዋ፣ እዚኣስ ዋላ ንዓይ ካበይ ኣምጺኦ ከማን ኣይተረድኣንን። ዋ! ሓሶት ድራር ሓደ ምሸት ንዘለኣለም ፍኹሰት ትብል ምስላ ኣሎ። ድሕሪኡ እናኸድና ኸኣ እሞ ዝገደደ እዩ ኣጋጢሙና። ደሓር ንሱ ኣብቲ ቅጽል መደብ ክነግረኩም እየ። ሓደ ግዜ ሓደ ሰብኣይስ ናብ ጠበቓ ከይዱ። ድሕሪኡ ጠበቓ ሰላም፣ እንታይ ክሰምዓካ ኢልዎ። ሰላም፣ ኣነ ክፋታሕ ደልየ፣ በቃ ክፋታሕ ደልየ ምስ ሰበይተይ ኢልዎ። ሓራይ ስለምንታይ ክትፋታሕ ደሊኻ ኢልዎ። በቃ ኣነ ምሳሕ ስቕ፣ ኩሉ ግዜ ካብ ስራሕ ኣትየ ስቕ፣ ክድረር ስቕ፣ ክድቅስ ስቕ፣ ኩሉ ግዜ በቃ ስቕ፣ ኣይትዛረበኒ ተብለኒ በቃ ኮይና ሰበይተይ ኢልዎ። ኦ፣ ኣታ ሰብኣይ ተጸሊልካ ኢኻ መስለኒ። ከምዚኤን ዓይነት ኣንስቲ ክትረክብ ኣዝዩ ጸጋሚ እዩ። ሕሰበሉ፣ እዚ ሕሰበሉ ኢሉ ከይዱ። ባህሊ መንነት ሓደ ሕብረተሰብ እዩ። ኣብ ቋንቋ ትግርኛ ኣዝዩ ጽቡቕ ኣበሃህላታት ኣሎ። ሓደ ካብኣቱ ኸኣ ምስላ እዩ። ሕጂ እውን መቐጸልታ ናይቲ ዝሓለፈ ምስላ ብምስላ ኣብ ትሕቲ ዝብል ኣርእስቲ እየ ሒዘልኩም መጽየ ዘለኹ። ኣብ ዘዘለኹሞ ኸኣ በብወገንኩም ክትፍትኑ እየ ዝላቦ። One Touch Entertainment. ኣብ ሰማይ ዘሎ ደበና። እስከ ነዚኣ ኸ ንፈትና። ኣነ ክፍትና እየ፣ ንስኹም ከኣ ፈትንዋ ከምታ ዝበልኩኹም። እሞ መጺአኩም ኣለኹ። ፈቲንኩማ ዶ? ኣነ ፈቲነ እየ። ሕራይ፣ ኣነ ፈቲነ ኣለኹ፣ ክነግረኩም እየ። ኣብ ሰማይ ዘሎ ደበና። ደርሆ ምስ ገዛእኩስ እንቃቑሖ እንተወሊዳ ተዘይተሴራስ ክህበካ እየ። እዚኣ ምስዚኣ ትመዓራረ። ምሽ? ሓደ ግዜ ሓደ ሰኽራም መንእሰይ ነይሩ። ኩሉ ግዜ ይሰቲ፣ ኩሉ ግዜ ኸኣ ነጢሩ እዩ ዝኣቱ። ምኽንያቱ ምሸት እዩ ዝኣቱ ኩሉ ግዜ ለይቲ። ሓደ ግዜ ግን ክሰቲ ክሰቲ ኣይተረድኦን፣ እቲ ግዜ ሳዕ 7 ናይ ንግሆ ኮይኑ። ድሕሪኡ ስድርኡ ኸኣ ንሱ ክነጥር፣ ስድርኡ ኸኣ ኣብቲ ኮረድዮ ኮይኖም ሻሂ ሰትዩ። ሪኦሞስ፣ ንዓ እስከ በጃኻ ኢልናካ፣ ሕማቕ ከይተርእየና፣ ሕማቕ ከይተርእየና እስከ ንዓ በቲ ማዕጾ እቶ ተኸፊቱ እንድዩ ዘሎ ኢሎም። ኖ፣ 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 ሕጂ ኣይወርን፣ ጀሚረ እየ፣ ጀሚረ እየ ኢሉ። ከመይ ትቕንዩ ክቡራት ተኸታተልቲ ኤሪ ዋን ታች ቻነል? ራብዓይ ቋንቋ ንጀረብ። ናይጀርያ ሓንቲ ካብተን ናይ ብሄራት ብዙሕነት ዘለወን ሃገራት ኣፍሪቃ እያ። ሓንቲ ካብተን ውሑድ ተዛረብቲ ዘለዎ ቋንቋታት እትውንን ሃገር ክትብል እውን ኣገራሚ ኣይኮነን። ስለ ዝኾነ ኸኣ እዩ እቲ ዋሕዲ ተዛረብቱ ኣብ መበል ራብዓይ ደረጃ ዝስራዕ ቋንቋ ኣብዛ ሃገር ዝርከብ ቋንቋ ኒጀረብ። ቋንቋ ኒጀረብ ሽዱሽተ ተዛረብቲ ጥራይ እዩ ዘለውዎ። እዚ ብዝሒ እዚ ኣብ 2000 ዓመተ ምህረት ዝነበረ ምስ ምዃኑ መጠን ኣብዚ ሕጂ እዋን ህላዊኡ ኣሰካፊ ክኸውን ከም ዝኽእል ይፍለጥ። ሳልሳይ ቋንቋ ቻሚኩሮ። ኣብ ዓለም ብዋሕዲ ተዛረብቱ ኣብ መበል ሳልሳይ ደረጃ ዝስራዕ ቋንቋ ቻሚኩሮ ኣብታ ብባህላዊ ብዙሕነት ህዝባ ልዑል ምዃኑ ዝንገረላ ሃገረ ፔሩ ዝርከብ ቋንቋ እዩ። ቋንቋ ቻሚኩሮ ብሰለስተ ሰባት ጥራይ ዝዝረብ ቋንቋ እዩ። ካልኣይ ኣብ ደቡባዊ ንፍቂ ዝርከብ ብብዝሒ ተዛረብቱ ኣብ መበል ካልኣይ ደረጃ ዝስራዕ ቋንቋ ላሚርግ እዩ። እዚ ቋንቋ ብክልተ ሰባት ጥራይ ዝዝረብ ቋንቋ እዩ። ቀዳማይ ታሺሮ እዩ። ብዋሕዲ ተዛረብቱ ኣብ ቀዳማይ ዝስራዕ ቋንቋ ታናማ ናይ ደሴታት ሰሎሞን ዝኾነ ታሺሮ ሓደ ብህይወት ዝነብር ተዛራቢ ዘለዎ ጥንታዊ ቋንቋ እዩ። ሓደ ግዜ ሓደ ሰብኣይን ሰበይትን ክልቲኦም ኣይንዘራረብ፣ በቃ ኣይንዘራረብ ተባሂሎም። ኩሉ ግዜ ከረድኣ ተኾይኑ ወይ ንሳ ከተረድኦ ተኾይና ብምልክት እያ። ምሳሕ ቀርብለይ ተኢልዋ እብላ። ዝኾነ ነገር ማይ ኣስትይኒ እብላ። ንሱ ኸኣ ከምኡ ማለት እዩ። ኩሉ ግዜ ብምልክት ይረዳድኡ ገለ። ሓደ ግዜ ግን ሽዑ እቲ ሰብኣይ ጽባሕ ሰዓት 5 ኣተስእኒ ንግሆ ኢሉ ጽሒፉ ኣብ ወረቐት ሂብዋ። ምኽንያቱ ኣይዛረባን እዩ። ንሳ ኸኣ ትም ኢላ። ንንግሆኣ ሰብኣይ ተራእየ ዘተስኦ የለ ገለ የለ። ደቂሱ ሰዓት 9 ኮይኑ ተሲኡ ሓሪቑ እንታይ እዩ ኢላስ ርኢ ተበላስ ሰዓት 5 ኮይኑ ተስእ ኢላ ጽሒፋሉ ጸኒሓ። ሓደ ግዜ ሓደ ወዲ ነይሩ። ሕጂ እቲ ወዲ ናብ እንዳ ስኒ ሓኪም ከይዱ። ሕጂ እቲ ሓኪም ሰላም ከመይ ውዒልካ ኢልዎ። ጽቡቕ። ሓኪም ኣነ እዚ ነብሰይ በቃ ጉዝዋ ኮይኑ እንዳተሰማዓኒ እንታይ ክገብር እየ ኢልዎ። ጉዝዋ፣ ሶሪ ኣነ ናይ ስኒ ሓኪም እየ። ተደሊኻ ናብቶም ናይ ኣእምሮ ሓኪም ኪድ፣ ኣነስ ናይ ስኒ እየ ዝገብር ኢለ። ዋ ናብኦም ደኣ እሞ ከይደ እንድየ ኢልዎ። ዋ እሞ ናብኡ ተኸይድካ እንታይ ናብዚኣ ዘምጽእ ኣለካ? ኖ ኖ ጉዝዋ ኮይኑ ስለ ዝስማዓኒ ነብሰይስ ብርሃን ስለ ዝረኣኹ እየ ዝመጽእ ኢልዎ። ሓደ ግዜ ሓደ ሰኽራም ነይሩ። ሕጂ ቢራ ደልዩ ነይሩ። ሕጂ እናኸደ እንከሎ ሓንቲ እንዳ ባር ርእዩ። እታ እንዳ ባር ሰለስተ ማዕጾ እዩ ዘለዋ። ናብታ ሓንቲ ከፊትዋ። ኣይ ሓፍተይ ቢራ ቢራ ኢልዋ። የብለይን ኣቦ ኢላቶ ወፂኡ። በቲኣ ሓንቲ ገይሩ ናብቲ ሓንቲ ማዕፆ መፂኡ ከፊትዋ። ሓዘ ቢራ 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 ኢሎ። ዋ ኣቦ የብልናን ቢራ ኢላቶ ኢሎ ከይዱ በታ ሳልሰይቲ ከይዱ ከፊቱ። ሓዘ ቢራ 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 ኢሎ። ዋ ኣቦ የብለይን ኢላቶ። ዋ ኣዚ ዋ ኣብ ክንደይ ባሪ ዝኽሰርሒ? ዋ ኣብዚ ኸ እንታይ ክፀኒሕና? ወያ።